ሰላም፣ ከመይ ትውዕሉ ክቡራት ተኸታተልትና? ነዚ ሰዓት ዝተዳለወ ዜናታት ውሽጢ ሃገርን ወፃእን ሒዝናልኩም ቀሪብና ኣሎና። ዜና ዘንበልኩም ማክዳ ሓጎሴ። ፈለማ ቀንዲ ነጥብታቱ። ትካላት ንሰራሕተኛታት ኣዴታት ከተባብዓ ፕረዚደንት ሃማደኤ ጸዊዓ። ሞያውያን ጥዕና ኣብ ምብራኽ ርድኢት ሕብረተሰብ ዝገብርዎ ጻዕሪ ከዛይዱ ጻውዒት ቀሪቡ። ኣብ ዞባ ዓንሰባ ኣድማዒ ፖለቲካዊ ውደባውን ስርሓት ከም እተዓመ ጸሓፊት ህግደፍ ገሊጻ። መንግስቲ ማላዊ ብወራር ባርኖስ ኣብ ዝተጠቕዐ ዞባታት ሃገሩ ህጹጽ ናይ ሓደጋ እዋን ድንጋገ ኣዊጁ። ፕረዚደንት ኣሜሪካ ሓድሽ ጸጥታዊ ስትራተጂ ብወግዒ ገሊጹ። ኣብ ኣርጀንቲና ክፍሊት መልዕሎ ንምጉዳል ዝሓለፈ እማመ ካብ ህዝቢ ተቃውሞ ገጢምዎ። ዝርዝራት ዜና። ንገስጋስን ብድሆታትን ጉዕዞ ርብዒ ዘመን ኣብ ምዕባለ ደቂ ኣንስትዮ ዝምልከት ብሃማደኤ ዝተወደበ ዓውድታት ዘተ ኣብ ኩለን ዞባታት ከም እተኻየደ ይዝከር። ኣብዚ ሓያል ተሳትፎ ዝተረኣዮን ንመጻኢ ሓጋዚ ሓሳባት ዝተረኽቦን ዓውድታት ዘተ ኣስራሕቲ ትካላት መዋዕለ ህጻናት ብምውዳድ ንሰራሕተኛታት ኣዴታት ከተባብዓ ኣብ ምርድዳእ ተበጺሑ። ብዛዕባ እዚ ኣርሴማ ኣስመሮም ጸብጻብ ኣለዋ። ብሕታውያንን መንግስታውያንን ትካላት መውዓሊ ህጻናት ብምውዳድ ንሰራሕተኛታት ኣዴታት ከተባብዓ ፕረዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ጸዊዓ። ወይዘሮ ተኽኣ ንኤሪና ኣብ ዝሃበቶ ሓበሬታ፣ ቀጻልነት ወለዶታትን ምዕባለ ሃገርን ንኽረጋገጽ፣ ጓል ኣንስተይቲ ንኽትመሃርን ክትወልድን ክትተባባዕ፣ ከምኡውን ውሕስነት ዘለዎ ወሊድን ግቡእ ኣተዓባብያን ክህሉ ከም ዝግባእ ጠቒሳ፣ እዚ ባህርያዊ ትዕድልቲ እዚ ግን ነታ ኣፍራይት ጓል ኣንስተይቲ ካብ ምዕባለ ከይዕንቅጻ ኣቓልቦ ክወሃቦ ብምዝኽኻር፣ ኩለን ትካላት ነዚ ብድሆታት እዚ ንምስዓር ትግባረ ምውዳድ መውዓሊ ህጻናት ክቀላጠፍ ኣዘኻኺራ። ደቂ ኣንስትዮ ስለ ዝወለዳ ካብ ስራሕ ዓለም ክግለላ፣ ኣብ መሃይምነት ደግሲ ክኣትዋ፣ እዚ ኩሉ ኣመሪቕና፣ ቅኑዕ ኣይኮነን እዩ። ነብሰ ጸር ስለ ዝኾንኪ ኢንተርንሺፕ ኣይትገብርን ኢኺ፣ ስለ ዝወለድኪ ኣብ ስራሕ ኣይተድምዕን ኢኺ። እዚኦም ናይ ብሓቂ ዓብዪ ጸገም ይፈጥሩ ስለ ዘለዉ፣ ብኹለን ደቂ ኣንስትዮ ብወለደን ይኹን ብኣኣተን እውን እዚ ሕቶ እዚ ይለዓል ስለ ዘሎ ዓብዪ ቆላሕታ ዘድልዮ እዩ። ኣብ ኩለን ዝገበርናየን ከዓ መጽንሒ ህጻናት ነፍሲ ወከፍ ትካል ትዕበ ትንኣስ ሓላፍነት ክትወስድ ኣብ ሓደ መረዳእታታት በጺሕና ምስ ኩሎም። ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዘተባብዐ ገስጋስ የመዝግብ ከም ዘሎ፣ እንተኾነ ግን ምዕሩይነት ንምርግጋጽ ገና ዕቱብ ጻዕሪ ከም ዘድልዮ ዝሓበረት ወይዘሮ ተኽኣ፣ ኣብ ጉዳይ መሬት ማዕረ መሰል ዘለዎ መምርሕን ፖሊስን እኳ እንተለው፣ ብተግበርቲ ኣካላት ግን ንደቂ ኣንስትዮ ዝጎሲ ዘይብቑዕ ምኽንያታት ስለ ዝረአ ዕቱብ ቆላሕታ ክግበረሉ ተማሕጺና። ክልቲኡ ጾታታት ብማዕረ ዝረብሓላ ሃገር ክንሃንጽ እዩ እቲ ዝካየድ ዘሎ ጻዕሪ ዝበለት ፕረዚደንት ሃማደኤ፣ እቲ ኣብ ምምጻእ ናጽነት ዝነበረ ምዕሩይ ተሳታፍነት ኣብ ዳግመ ህንጸት ሃገር እውን ክቕጽል ከም ዝግባእ ብምሕባር፣ ምዕሩይ ተረባሒ ጸጋታት ዝገብር ባይታ ዝፈጠረ ዕድላት ተኸፊቱ እኳ እንተሎ፣ ነዚ ዝዕንቅጽ ድሑር ኣረኣእያታትን ኣተሓሳስባታትን ስለ ዘሎ ግዳ፣ ንምብድሁ ዝካየድ ጎስጓሳት ክሕይልን ንቕሓት ሕብረተሰብ ክብርኽን እዋኑ ዝጠልቦ ምዃኑ ኣረዲኣ። ብመምርሒ ይኹን ብፖሊሲ ይኹን ብእምነት ይኹን ናይቲ መንግስቲ ንምዕሩይ ዕድላት ባይታ ዝፈጠረ ኣካይዳ ኢና ንኸይድ ዘለና ማለት እዩ። ነዞም ዕድላት እዚኣቶም ግን ንኸይጥቀማሎም ዝዕንቅጹ ብሃይማኖት ኣመኽኒኻ፣ ብባህሊ ኣመኽኒኻ፣ ብገለ ኣመኽኒኻ ዝግበሩ ጸገማት ግን ኣለዉ ማለት እዩ። ስለዚ ዕድል ናይዛ ንእሽተይ ህፃን ቆልዓ እሳ ድያ ትውስን ደላ፣ ከባቢኣ እያ ትውስን ደላ ደሎ ተልካ፣ ካብ ወለዳ ጀሚርካ እሳቶም ይውስንላ ኣለዉ። ስለዚ ንባዕልና መሪሕ ተራ ክንፃወት ደቂ ኣንስትዮ ንከምዚ ዝኣመሰለ ኣተሓሳስባ፣ ብፍላይ እታ ትማሊ ተጋዲላ ናጽነት ዘምጸት፣ ነቲ ዝኣተወቶ ዕላማን መብጽዓን ኣብ ሽትኡ ንኽበጽሕ ምእንትን ክትጻወቶ ዝግባእ ተራ እንተተጻዊታ፣ እታ ሕጂ ዕድል ናይ ትምህርቲ ረኺባ ኣብቲ ዝለዓለ ደረጃ በጺሓ ዘላ ጽሉኣ ክዓቢ፣ ተመኩሮኣ ክትገልጽ እንተ ደኣ ትምህርን ተሰልጥንን ኮይና፣ እጃማ ተበርክታ ኣለያ ኮይና፣ እዚ ክመዓራረ ይኽእል እዩ ማለት እዩ። ፕረዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ኣብ መወዳእታ፣ ኣብ ኩሉ መዳያት ተሳትፎኣ ኣሐይላ ተወዳዳሪት ዝኾነት ጓል ኣንስተይቲ ንምምልማል በቲ ሓደ፣ ኣብ ዝተፈላለየ ሞያታት ዝተመኮራን ካብ ኮሌጃት ዝፈረያን ደቂ ኣንስትዮ ሒዝና ናብ ዝለዓለ ወፍሪ ንኽንጥምት ድማ በቲ ካልእ፣ ሓባራዊ ርድኢትን ጻዕርን ክህሉ ወሳኒ ምዃኑ ኣስሚራትሉ። ናበይ ገጸን እየን ሕጂ? ኣብ ንኣሽቱ ንኣሽቱ ነገራት ጥራይ ዲና ድንን ኢልና ክንሰርሕ ዘለና? ናብ ዕብይ ዝበለ፣ ምኽንያቱ ኣብ ሸቐጥ ተማሂረን ኣለዋ፣ ኣብ ለቃሕ ተማሂረን ኣለዋ፣ ኣብ ሕርሻ ተማሂረን ኣለዋ። ብዙሕ ነገር ተመክሮታት ተቐሲሙ ኣሎ። በዚ ሓደ እውን ዘን መንእሰያትና ካብ ዝተፈላለዩ ኮሌጃት ዝወፃ ዘለዋ እውን ዝተፈላለየ ክእለት ሒዘን ዝወፃ ስለ ዘለዋ፣ ናበይ ገጽና ሕጂ? ናብ ክብ ዝበለን ዕብይ ዝበለን ወፍሪ ክንጥምት ክንክእል ኣለና። ብምእኩሉን ንቆጻጸሮን ወፍሪ ጌርና እዚታት እውን ከነተዓባብዮ እንተኽኢልና፣ ክንሰርሓሉ እንድሕር ክኢልና፣ ሓባራዊ ርድኢት እንተሃልዩና ኮይኑ፣ ንሕና እዚ ክድፍኣሉ ከም ዘለዎ ርኢና። ኩሉ ኸኣ ኣብ ጉዳይ ደቂ ኣንስትዮ ኣድሂቡ ኩሉ ሰብ ይሰርሕ ከም ዘሎ ኣረጋጊጽና ኢና። ግን ውህደት ጥርናፈን ዝልካዕ ስራሕ ክኸውን ግን ሓያል ስራሕ ከም ዘድልየን፣ ዝተገብረ ወፍሪ ኸኣ ቀሊል ከም ዘይኮነ እውን ኣረጋጊጽና ኣለና ማለት እዩ። ኣብ ዝተፈላለየ ከባቢታት ተዋፊሮም ዘለዉ ሞያውያን ጥዕና ጎኒ ጎኒ እቲ ስሩዕ ሞያዊ ንጥፈታቶም ኣብ ምብራኽ ርድኢት ሕብረተሰብ ዝገብርዎ ጻዕሪ ከዛይዱ ጨንፈር ሚኒስትሪ ጥዕና ዞባ ጋሽ ባርካ ጸዊዑ። ዳይሬክተር እቲ ጨንፈር ዶክተር ልኡል ባንቴርጋ ምስ ሞያውያን ኣብ ዝገበሮ ርክብ፣ ኣብቲ ዞባ ሕጽረት ኣፋውስ ከም ዘሎ ኣምሲልካ ብቐጻሊ ዝስማዕ ዘረባታት መበገሲኡ ሕጽረት ኣፋውስ ዘይኮነ ናይ መረዳእታ ጸገም ምዃኑ ብምጥቃስ፣ ብክኢላታት ጥዕና እኹል መረዳእታ ክወሃብ ከም ዝግባእ ኣስሚሩሉ። ዝኾነ ኣብ ትካል ጥዕና ዝበጽሕ ሕሙም ግድን መድሃኒት ክወስድ ናይ ምድላይ ግጉይ ኣረዳድኣ ከም ዘሎ ዝጠቐሰ ዶክተር ልኡል፣ ሓያሎ ሕማማት ብምኽርን ስርዓተ ኣመጋግባን ክፍወሱ ከም ዝኽእሉ ንምርዳእ ጻዕሪ ከም ዝሓትት ዘመልክት ምዃኑ ሓቢሩ። ሚኒስትሪ ጥዕና ሕጽረት እኹል ቀረብ መሰረታዊ ኣፋውስ ኣብ ኩሉ ኩርናዓት ሃገር ምርግጋጽ ካብ ቀዳምነታቱ ምዃኑ ዝሓበረ ዶክተር ልኡል፣ ኣብ ዞባ ጋሽ ባርካ ኣብ ፈለማ 90ታት ካብ 100,000 ናቕፋ ኣብ ዓመት ዘይሓልፍ ዝነበረ ወጻኢታት መድሃኒትን ምስኡ ዝኸይድ መሳርሒታትን ኣብዚ ግዜ እዚ ናብ ልዕሊ 40 ሚልዮን ናቕፋ ክብ ምባሉ ናይዚ መርኣያ ከም ዝኾነ ኣረዲኡ። ኣብቲ ጨንፈር ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ኣብ ዝሃቦ ሓበሬታ፣ ኣፍልጦን ንቕሓትን ህዝቢ ንምዕባይ ቀጻሊ ጥዕናዊ ኣስተምህሮታት ከም ዝወሃብ ብምግላጽ፣ ኣብ ኣፈዋውሳ ሕማማት ዘሎ ግጉይ ርድኢት ግን ገና ጻዕሪ የድልዮ ከም ዘሎ ኣብሪሁ። ኣብ ዞባ ዓንሰባ ኣድማዒ ፖለቲካውን ውድባውን ስራሓት ከም እተዓመ ጸሓፊት ህግደፍ ኣብቲ ዞባ ወይዘሮ ኣመተ ንጉሰ ብ15 ታሕሳስ ኣብ ከተማ ከረን ኣብ ዝተኻየደ ዓመታዊ ገምጋም ስራሕ ገሊጻ። ኣብ ኮሌጅ ሕርሻ ሓመልማሎ ኣብ ክልተ እብረ ን300 መንእሰያት ሰራሕተኛታት ዝተዋህበ ናይ ካድር ስልጠና ኣካል ዝተዓመ ንጥፈታት ምዃኑ ዝጠቐሰት ወይዘሮ ኣመተ፣ ኣብዚ ብድሆታት ዝበዝሖ መድረኽ ፖለቲካዊ ንቕሓት ኣበሪኽካ መኸተኻ ምሕያል ኣዝዩ ወሳኒ ምዃኑ ኣነጺራ። ናይ ትምህርቲ ዕድል ዝሓልፎም መንእሰያት ኣብ መኣዲ ትምህርቲ ከም ዝሳተፉ ኣብ ምግባር፣ መጓሳጎሲ ጽሑፋት ኣብ ምዝርጋሕን ውዳቤታት ናይ ምትዕርራይ ስራሓት እውን እወታዊ ውጽኢት ከም ዝተረኽቦ በሪሁ። ኣብ መወዳእታ ምጥርናፍ ዓድታት ረብሕኡ ኣብ ግምት ብምእታው ብሰፊሑ ክድፍኣሉ፣ መለሳ መሬት ክራማት ቅድሚ ምእታው ክካየድ፣ ማይን ሓመድን ናይ ምዕቃብ ማእቶታዊ ንጥፈታት ክድፍኣሉ፣ ዋሕዚ እዋናዊ ሓበሬታ ክህሉ ዝብሉን ካልኦት ርእይቶታትን ለበዋታትን ብተሳተፍቲ ቀሪቦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝሃቦ መልእኽቲ፣ ንዑኽ ውዳበ መሰረታዊ ኩሉ ስለ ዝኾነ ብዝለዓለ ክድፍኣሉ ኣዘኻኺሩ። ኣብ ሃብቲ ገረብ ዝረአ ዘሎ ብርሰት ንምግታእ ውህደት ሕብረተሰብን ዝምልከቶም ኣካላትን ክዓዝዝ ጨንፈር በዓል ስልጣን ሃብቲ ገረብን እንስሳ ዘገዳምን ዞባ ደቡብ ጸዊዑ። እቲ ጨንፈር ብ14 ታሕሳስ ኣብ ከተማ መንደፈራ ኣብ ዘካየዶ ኣኼባ፣ ኣግራብ ዘብርሱ ዘለዉ ዘይሓላፍነታውያን ሰባት ካብ ዓይኒ ህዝቢ ክርሕቁ ስለ ዘይክእሉ፣ ነበርትን ኣባላት ሓይልታት ምክልኻልን ምስ ኣባላት ሓለዋ ገረብን እንስሳ ዘገዳምን ምትሕብባሮም ከዛይዱ ተላብዩ። ሓላፊ እቲ ጨንፈር ካፒቴን ገዛኢ ቃልኣብ ኣብ ዘቕረቦ ጸብጻብ፣ ኣብ ዝሓለፈ 11 ኣዋርሕ ንዘካየድዎ ናይ ምቁጽጻር ንጥፈታትን ጽልውኡን ብዝርዝር ድሕሪ ምግላጽ፣ ምስራሕ ጽርግያን ዲጋን ብምምኽናይ ምስቲ ስራሕ ምትእስሳር ኣብ ዘይብሉ ከባቢታት ምብራስ ኣግራብ ይረአ ምህላዉ ብምጥቃስ፣ እዚ ዘይሓላፍነታዊ ንጥፈታት መውረርያ ክግበረሉ ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ፣ ቁጽሪ ኣባላት ሓለዋ ገረብ ክውስኽ፣ ኣናበርቲ ዓድን ኣመሓደርቲ ከባቢታትን ኣብ ምቁጽጻር ኣግራብ ልዑል ተራ ክጻወቱ ዝብልን ካልእን ሓሳባትን ኣቕሪቦም። ሓላፊ በዓል ስልጣን ሃብቲ ገረብን እንስሳ ዘገዳምን ኣቶ ኣብርሃ ቀርዛ ኣብ ዘስምዖ ቃል፣ ህላወ ኣግራብ ምስ ህላወ ህይወት ዝተሓሓዘ ስለ ዝኾነ፣ ምብራስ ኣግራብ ብውህደት ናይ ኩሉ ኣካል ሕብረተሰብ ክግታእ ከም ዝግባእ ብምዝኽኻር፣ ኣብ 2018 ተወሰኽቲ ኣባላት ሓለዋ ኣግራብ ንምምዳብን ዓቕሚ ኣብቲ ስራሕ ዝነጥፉ ዘለዉ ክብ ንምባልን መደብ ከም ዘሎ ሓቢሩ። ክቡራት ተዓዘብትና፣ ዝስዕብ ዜና ወጻኢ፣ ምሳና ጽንሑ። ኣብ ዜናታት ወጻኢ፣ መንግስቲ ሪፓብሊክ ማላዊ ብወራር ባርኖስ ኣብ ዝተጠቕዐ ዞባታት ሃገሩ ህጹጽ ናይ ሓደጋ እዋን ድንጋገ ኣዊጁ። ፕረዚደንት ሃገር ፕሮፌሰር ኣርተር ፒተር ሙታሪካ፣ እዚ ካብ 15 ታሕሳስ ተግባራዊ ኮይኑ ዘሎ ድንጋገ፣ ነቲ ኣብ ኣሽሓት ሄክታር ዝተዘርአ ኣእካል ኣጥፊኡ ዘሎ ባርኖስ ኣብ ምግታእ ተርኡ ክጻወት ዘለዎ ተስፋ ገሊጹ ኣሎ። ንምግትኡ ዝተኻየደ ጻዕሪ ዛጊት ዝጥቀስ ውጽኢት ከም ዘይተረኽቦ ዝሓበረ ፕረዚደንት ሙታሪካ፣ ኣህጉራዊ ሓገዝ ሓቲቱ ኣሎ። ብመሰረት ጸብጻባት ሚኒስትሪ ሕርሻ ማላዊ፣ በቲ ወራር ካብ 28 ዞባታት እተን 20 ተጠቒዐን ኣለዋ። እዚ ኣብ ዞባ ደቡባዊ ኣፍሪቃ ብሓፈሻ፣ ማላዊ ድማ ብፍላይ ተዘርጊሑ ዘሎ ባልዕ፣ ብፍላይ ንመሸላ፣ ዕፉንን ብልቱግን ከም ዘጥቅዕ ክኢላታት ሕርሻ ይገልጹ። ዕጡቓት ቦኮ ሓራም ብ18 ታሕሳስ ኣብ ሰሜናዊ ሸነኽ ናይጀርያ ንሰራሕተኛታት ረድኤት ውድብ ሕቡራት ሃገራት ከም ዘጥቅዑ ተገሊጹ። በዚ ሰብኣዊ ረድኤት ጽዒና ኣብ ልዕሊ ዝነበረት ዓባይ መኪና ዝተኻየደ መጥቃዕቲ ብውሕዱ ኣርባዕተ ሰባት ከም እተቐትሉን ሓያሎ ከም ዝቖሰሉን መንግስቲ ናይጀርያ ኣፍሊጡ። እቲ ፍጻሜ ብሰንኪ ግጭት ንዝተመዛበሉ ግዳያት ንዝግበር ሰብኣዊ ሓገዝ ብኣሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ ኣሚቶም። መንግስቲ ናይጀርያ ኣንጻር ቦኮ ሓራም ንዘካየዶ ዘሎ ቃልሲ ዝሓለፈ ሰሙን 1 ቢልዮን ዶላር ከም ዘጽደቐ ጸብጻባት የመልክቱ። እቲ ዕጡቕ ጉጅለ ብዘካየዶ ዘሎ ተደጋጋሚ መጥቃዕትታት ብፍላይ ሰሜናዊ ምብራቕ እታ ሃገር ኣብ ከቢድ ጸጥታዊ ወጥሪ ወዲቑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ፕረዚደንት ኣሜሪካ ዶናልድ ትራምፕ ብ18 ታሕሳስ ሓድሽ ጸጥታዊ ስትራተጂ ብወግዒ ገሊጹ። እዚ ቀዳምነት ንኣሜሪካ ዝተሰምየ ስትራተጂ፣ ምክልኻል ህዝብን ልኡላዊ መሬትን ኣሜሪካ፣ ምርግጋጽ ማሕበረ ቁጠባዊ ብልጽግናን ምውሓስ ጸጥታን ከም ቀዳምነታት ኣስፊሩ ኣሎ። ፕረዚደንት ትራምፕ ነዚ ሓድሽ ጸጥታዊ ስትራተጂ ብዝምልከት ኣብ ዝሃቦ መግለጺ፣ ምምሕዳሩ ንወተሃደራውን ቁጠባውን ገስጋስ ሩስያን ቻይናን፣ ከምኡውን ኒክለሳዊ መደባት ሰሜን ኮርያን ኢራንን ኣብ ግምት ዘእተወ መደባት ሓንጺጹ ከም ዘሎ ኣረዲኡ። እዚ ከምዚ ኢሉ እንከሎ፣ ፕረዚደንት ትራምፕ ቁጠባዊ ውሕስነት ንምርግጋጽ ኣሜሪካ ንዜጋታት ብኣሉታ ኣብ ዝጸሉ ስምምዓት ከም ዘይትጽንበር ብተወሳኺ ኣፍሊጡ። ካብ ስምምዕ ክሊማዊ ለውጢ ንምውጻእ ዝተወስደ ስጉምቲ ኣካል ናይዚ ፖሊሲ ምዃኑ እውን ገሊጹ። ኣሜሪካ ምስ ኩለን ሃገራት ዝምድናኣ ንምዕዛዝ ከም እትሰርሕ ፕረዚደንት ዶናልድ ትራምፕ ኣብ መግለጺኡ ኣነጺሩ ኣሎ። መንግስቲ ኣርጀንቲና ክፍሊት መልዕሎ ሰራሕተኛታት ንምጉዳል ዘሕለፎ እማመ ካብ ህዝቢ ተሪር ተቃውሞ ገጢምዎ። ነቲ እማመ ዝቃወም ሰፊሕ ናይ ተቃውሞ ሰልፊ ብ18 ታሕሳስ ኣብ ከተማ ቦነስ ባይርለስ ከም እተኻየደ ተፈሊጡ። እዚ ከምዚ ኢሉ እንከሎ፣ እቲ ናይ ተቃውሞ ሰልፊ ኣብ ግጭት ብምምርሑ ብውሕዱ 100 ሰባት ከም ዝቖሰሉን ልዕሊ 50 ኣብ ትሕቲ ቀይዲ ከም ዝኣተዉን ተገሊጹ። መንግስቲ ኣርጀንቲና እቲ እማመ ወጻኢታት ብምንካይ ቁጠባ ሃገር ከደንፍዕ ከም ዝኽእል ክገልጽ እንከሎ፣ ሰራሕተኛታት ግን ንማሕበራዊ ህይወቶም ብኣሉታ ዝጸሉ ምዃኑ ብምጥቃስ ክትግበር ከም ዘይብሉ ይምጉቱ ኣለዉ። እዚ ከምዚ ኢሉ እንከሎ፣ ማሕበራት ሰራሕተኛታት እታ ሃገር ነቲ እማመ ንምቅዋም ን24 ሰዓታት ዝቕጽል ስራሕ ደው ናይ ምባል ኣድማ ወዲቦም ብምህላዎም፣ ማሕበረ ቁጠባዊ ንጥፈታት ብኣሉታ ክጽሎ ከም ዝኽእል ተኣሚቱ ኣሎ። ሚኒስተራት ጉዳያት ወጻኢ ደቡብ ኮርያን ጃፓንን ብ18 ታሕሳስ ኣብ ርእሰ ከተማ ቶኪዮ ተራኺቦም። ነቲ እናዓረገ ዝመጽእ ዘሎ ወጥሪ ሓውሲ ደሴት ኮርያ ኣመልኪቶም ዘትዮም። ክልቲኦም ሚኒስተራት እቲ ወጥሪ ንመላእ እቲ ዞባ ብኣሉታ ከም ዝጸሉ ብምጥቃስ፣ ብሰላም ንምዕራፉ ጻዕርታት ክሕይል ተረዳዲኦም። ብዘይካዚ፣ ሚኒስተራት ጉዳያት ወጻኢ ደቡብ ኮርያን ጃፓንን ዲፕሎማስያውን ቁጠባውን ዝምድና ሃገራቶም ንምድንፋዕ ከም እተዘራረቡ ተፈሊጡ። ኣብ ኣሜሪካ ብ18 ታሕሳስ ካብ ሲያትል ናብ ፖርትላንድ ኣብ ዝወስድ ሓድሽ መስመር ዝጓዓዝ ዝነበረ ባቡር መስመር ድሕሪ ምስሓቱ ብዘጋጠመ ሓደጋ ሰለስተ ሰባት ከም ዝሞቱን ልዕሊ 100 ከም ዝቖሰሉን ይቃላሕ ኣሎ። እቶም ቁሱላት ህሱያት ስለ ዝርከብዎም ቁጽሪ ምዉታት ክውስኽ ከም ዝኽእል ሰብ መዚ ጥዕና ዋሽንግተን ኣሚቶም ኣለዉ። በቲ ሓደጋ ንዋታዊ ዕንወት እውን ከም ዝወረደ ዝገለጹ ሰበ ስልጣን ኣሜሪካ፣ ጠንቁ ንምልላይ ምርመራ ይካየድ ከም ዘሎ ኣረዲኦም። ሓይልታት ባሕሪ ፊሊፒንስ ኣውስትራልያን ብ18 ታሕሳስ ሓበራዊ ወተሃደራዊ ልምምድ ጀሚሮም። እዚ ኣብ ግዝኣት ፊሊፒንስ ዝካየድ ዘሎ ሽበራውን ንምቅላስ ዝዓለመ ልምምድ ክሳብ ዝመጽእ ወርሒ ጥሪ 2018 ክቕጽል ምዃኑ ኣዘዝቲ ሰራዊት ክልቲአን ሃገራት ሓቢሮም። እዚ ወተሃደራዊ ልምምድ ፊሊፒንስ ኣብ ከተማ ማራዊ ኣንጻር ሽበራውያን ንኣስታት 5 ኣዋርሕ ድሕሪ ዘካየደቶ ኲናት ይስዕብ ከም ዘሎ ጸብጻባት የረድኡ። ኣውስትራልያ ኣብቲ ኲናት ዝተራቐቐ ናይ ስለያ ነፈርትን ካልእ ወተሃደራዊ ሓገዝን ብምምርካት ኣብ ጎኒ መንግስቲ ፊሊፒንስ ከም እተሰለፈት ይሕበር። ስሪላንካን ማሌዥያን ኣብ ጽላት ወፍሪ ዘተኮረ ስምምዓት ከቲመን። እቲ ስምምዕ ፕረዚደንት ስሪላንካ ማትሪፓል ስሪሰነን ቀዳማይ ሚኒስተር ማሌዥያ ናይጀብ ዓብደራዛቅን ብ18 ታሕሳስ ኣብ ርእሲ ከተማ ኮሎምቦ ኣብ ዝተራኸብሉ ኣጋጣሚ ተበጺሑ። ቀዳማይ ሚኒስተር ናጅብ ነቲ ስምምዕ ክውን ንምግባር ምስ ስሪላንካውያን ኣውፈርቲ ተራኺቡ ከም ዘትየ ተፈሊጡ ኣሎ። እቲ ስምምዕ ቁጠባዊ ዝምድና ክልቲአን ሃገራት ኣብ ምድንፋዕ እወታዊ ተራ ክጻወት ከም ዝኽእል ተኣሚቱ። ኣብ ርእሰ ከተማ ኮሎምቦ ናይ ስሪላንካ ብ17 ታሕሳስ 50 በጻሕቲ ሃገር ዝኾኑ ቻይናውያን መጻምድቲ ዘካየድዎ ናይ ሓባር ጽምብል መርዓ ኣቓልቦ ስሒቡ። እዚ ከምዚ ኢሉ እንከሎ፣ እቲ ኣጋጣሚ ኣብ ምምዕባል ጽላት ቱሪዝም ስሪላንካ እወታዊ ተራ ክጻወት ከም ዝኽእል ናይ ቀረባ ተዓዘብቲ ሓቢሮም። ዓመታዊ ናብ ስሪላንካ ካብ ዝኣትዉ ልዕሊ 2 ሚልዮን በጻሕቲ እቶም ዝበዝሑ ቻይናውያን ምዃኖም ጸብጻባት የረድኡ። ብዘይካዚ ቻይና ንስሪላንካ ገዚፍ ቁጠባዊ ደገፍ ካብ ዝገበራ ሃገራት ምዃና ይግለጽ። ክቡራት ተዓዘብትና፣ ሓፈሻዊ ዜናዊ መሰናድኦና ኣብዚ ዛዚምና ኣለና። ብወገንና ምስ ዝተረፉ መደባት ክንሓድገኩም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎሚ ዕለት ዝተዳለወ ዜና ስፖርት እንሆ። ኤርትራውያን ኣትለታት ኣብ ዝተፈላለየ ኣህጉራዊ ውድድራት ብምስታፍ ኣተባባዒ ውጽኢት ምምዝጋብ ይቕጽልዎ ኣለዉ። ዝሓለፈ ሰንበት ኣብ ከተማ ካልካታ ህንዲ ኣብ ዝተኻየደ ናይ 25 ኪሎ ሜተር ውድድር ኤርትራዊ ኣትለት ጸጋይ ጥዑማይ ንኢትዮጵያዊ ቀነኒሳ በቀለ ተኸቲሉ ካልኣይ ተርታ ሒዙ ተዓዊቱ። ነዚ ናይ 25 ኪሎ ሜተር ውድድር ጸጋይ ብ1 ሰዓትን 14 ካልኢትን 29 ካልኢትን እዩ ዛዚምዎ። እዚ ከምዚ ኢሉ እንከሎ፣ ኣብዚ ውድድር እዚ ዝተሳተፈት ናዝሬት ወልዱ ሻብዓይ ተርታ ክትሕዝ እንከላ፣ ኣብ ቻይና ኣብ ዝተኻየደ ብዘንሸን ማራቶን ዝፍለጥ ውድድር ዝተሳተፈ ኣትለት ጠዓመ ሃብተ ድማ ሻብዓይ ኮይኑ ውድድሩ ፈጺሙ። ኣብዚ ውድድር እዚ ጠዓመ ብ2 ሰዓትን 18 ደቂቕን 09 ካልኢትን እዩ ኣመዝጊቡ። እዚ ከምዚ ኢሉ እንከሎ፣ ኦሎምፒካዊ ኣትለት የማነ ሃይለስላሰ ትማሊ ሰንበት ኣብ ስጳኛ ኣብ ዝገበሮ ናይ ጉያ መሮር ውድድር ካልኣይ ተርታ ሒዙ ውድድሩ ፈጺሙ። የማነ ንዕዉት ናይዚ ውድድር ተወላዲ ባሕሬን ብርሃኑ የመታው ብ8 ካልኢት ተኸቲሉ እዩ ካልኣይ ደረጃ ክሕዝ ክኢሉ። ብምውሃድ ሚኒስትሪ ትምህርቲ፣ ማእከል ስልጠና ሃገራዊ ኣገልግሎትን ቤት ትምህርቲ ዋርሳይ ይከኣሎን ብምኽንያት መዓልቲ ዓሶ ዝተኻየደ ዝተፈላለየ ስፖርታዊ ውድድራት ተዛዚሙ። ኣብቲ ዝተኻየደ ስፖርታዊ ውድድራት ተምሃሮ ኣብ ኩዕሶ እግሪ፣ ሰኪዐት፣ መርበብ ከምኡውን ኣትሌቲክስ ተወዳዲሮም። ኣብ መዛዘሚ ናይቲ ውድድር ዳይሬክተር ቤት ጽሕፈት ሚኒስተር ሚኒስትሪ ትምህርቲ ኣቶ መሓሪ መንግስተኣብ ኣብ ዘስምዖ መደረ፣ እቲ ንሳልሳይ ዓመቱ ብተኸታታሊ ዝካየድ ዘሎ ስፖርታዊ ንጥፈታት ንዕቑር ዓቕሚ ስፖርታውያን ተምሃሮ ቤት ትምህርቲ ዋርሳይ ይከኣሎ ዝበርበረ ከም ዝነበረ ድሕሪ ምግላጽ፣ ንቕነ ዓሶ ምኽንያት ብምግባር ተምሃሮ ትርፊ ግዜኦም ኣብ ስፖርታዊ ንጥፈታት ከሕልፍዎ ከም ዝኸኣሉን ሓያል ናይ ውድድር መንፈስ ከም ዝተንጸባረቐን ገሊጹ። ዕዉታት ናይቲ ዝተኻየደ ውድድራት ኣብ መወዳእታ ዝተዳለወሎም ሽልማት ካብ ኢድ ሚኒስተር ትምህርቲ ኣቶ ሰመረ ርእሶም፣ ኣዛዚ ማእከል ሓይልታት ምክልኻል ኤርትራ ብርጋዴር ጀነራል ተኽለ ልብሱ፣ ከምኡውን ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ካልኦት ሓለፍትን ተቐቢሎም። ክቡራት ተዓዘብቲ፣ ሰፊሕ ውጽኢት ናይቲ ዝተኻየደ ውድድራት ምሸት ኣብ ናይ ሎሚ መደብና ተኸታተሉ። ብፌደሬሽን ቅድድም ብሽክለታ ከተማ ባጽዕ ዝተወደበን ብምምሕዳር ከተማ ባጽዕ ዝተመወለን ቅድድም ብሽክለታ ከተማ ባጽዕ ዝሓለፈ ሰንበት ብናይ ሓምሻይ መድረኽ ውድድር ቀጺሉ ነይሩ። ፈለማ ውድድሮም ዝፈለሙ ተቐዳደምቲ ህጻናት እዮም ነይሮም። 25 ዙርያ ዝርሕቐቱ ውድድር ከኣ ሸፊኖም። ኣብ መዛዘሚ ኣብ ዝተገብረ ቅጽበታዊ ውድድር ቀዳማይ ዘርእሰናይ ብርሃነ፣ ካልኣይ ሴም ኣኽሊሉ፣ ሳልሳይ ሴም ምሕረተኣብ፣ ራብዓይ መዋእል ቴድሮስ፣ ሓምሻይ መድሃኔ ተስፋጋብር፣ ሻድሻይ ናትናኤል ሰለሙን ብምዃን ተዓዊቶም። ቀጺሎም ተቐዳደምቲ ካልኣይ ዲቪዥን 30 ዙርያ ዝርሕቐቱ ውድድር ምሽፋን እዮም ቀሪቦም። ኣብዚ ውድድር ክልተ ናይ ቅጽበታዊ ውድድር ተሰሪዕሎም ብምንባሩን ተዓዘብቲ ዝመሰጠ ጸወታ እዮም ኣንጸባሪቖም። ኣብ መወዳእታ ኸኣ እዞም ዝስዕቡ ተቐዳደምቲ ዕዉታት ኮይኖም። ቀዳማይ ሬድዋን ዓሊ፣ ካልኣይ ፋኒኤል ማቴዎስ፣ ሳልሳይ ፋኒኤል ተስፋይ። ደቂ ኣንስትዮ ተቐዳደምቲ እውን ውድድረን ኣካይደን ነይረን። ማክዳ ሓይለኣብ ካብ ንኡስ ዞባ ባጽዕን ሮዳስ ሃብተማርያም ካብ ንኡስ ዞባ ጊንዳዕ ልዑል ዝኾነ ስፖርታዊ ውድድር ኣንጸባሪቐን። ኣብ መወዳእታ ድማ ቀዳመይቲ ማክዳ ሓይለኣብ ካብ ንኡስ ዞባ ባጽዕ፣ ካልኣይቲ ሮዳስ ሃብተማርያም ካብ ንኡስ ዞባ ጊንዳዕ፣ ሳልሰይቲ ኑርያ ዓብደልቃድር ካብ ንኡስ ዞባ ባጽዕ፣ ራብዐይቲ ሳሮን ገርግሽ ካብ ንኡስ ዞባ ጊንዳዕ ብምዃን ውድድረን ዛዚመን። ቀጺሎም ተቓደምቲ ቀዳማይ ዲቪዥን ናይ 80 ኪሎ ሜትር ማለት ናይ 50 ዙርያ ዝርሕቐቱ ውድድር ክስርዓሎም ከሎ ንውድድሮም ኣብ ሰዓት 35 ኪሎ ሜትር እናረገጹ እዮም ዛዚሞሞ። ዮሴፍ ኢብራሂም ካብ ንኡስ ዞባ ጊንዳዕ ነቲ ጸወታ ክቕልሶ ብምውዓሉ ብተዓዘብቲ ኣድናቖት ረኺቡ። ኣብ መወዳእታ ድማ እዞም ዝስዕቡ ተቓደምቲ ተዓዊቶም። ቀዳማይ ቶሚ ኣኽሊሉ ካብ ንኡስ ዞባ ባጽዕ፣ ካልኣይ ዮሴፍ ኢብራሂም ካብ ንኡስ ዞባ ጊንዳዕ፣ ሳልሳይ ሓሰን ኣማን ካብ ንኡስ ዞባ ጊንዳዕ፣ ራብዓይ እድሪስ ዝቡይ ካብ ንኡስ ዞባ ባጽዕ፣ ሓምሻይ ያዕቆብ ኣዳም ካብ ንኡስ ዞባ ባጽዕ፣ ሻድሻይ ሙራድ ሙሳ ካብ ንኡስ ዞባ ባጽዕ ኮይኖም ተዓዊቶም። ክቡራት ተዓዘብትና፣ ንሎሚ ዕለት ዝበልናዮ ዜና ስፖርት ኣብዚ ተዛዚሙ ኣሎ።